سلام كم يتمسيو خبركم تخطط مدهنا كورونا عالمنا كم يعلم زبل تحستون جمر لنا لومي مسارحتي تسفال من قبل سلاسة جار بحبار بمخانينا نقرب لكم جارم قاعد حن مسخة فلما فتي أحزاوي تصب كم سجر ما بدحريو عالم كم يكم زوالت هاي زينات كم زلون كل ملسينا مالتيو زاقيت بزحمام زي شوعت نت ب شدشت مالت شوعت مليون شدشت 170 كل تنشحن 340 سبات يوم بزحمام زي لقيفهم زلو ويتحيزهم زلو كابهم أبوش تعسران 4 ساعات 8 شدشن شحن 850 8 سبات ترقيفهم مالو زنايز موت قطر دمار 410 شدشن شح خونن كله لو متراي مالت أبوش تعسران 4 ساعات دمار تشحن 950 كل سبات ميتة مالو أبز حمام زي زحوي دما 3 مليون 880 شحن 309 حمشتن خونن كله نزي زيادة زرزر مقرب دما أتي هلو قطري ناي زتلقفو زي نريو زلناي مالتيو أتي هلو قطري ناي زتلقفو 3 مليون 340 شحن 880 قون كله زي تعاطوا قدات تاع ارتفاع الكيلات اللي الرأي من على نتعذبتي تعاطوا قدات دما 4 مليون 309 حالن شحن 390 شمونتني تعاطوا قدات كلنا حاويهم استفانو 900 قانون كله قطر نايز موت دما 415 780 شمونتن قربوسي خون غالي ثلاثي تحنزلو 3 مليون 309 كل يوم 9 شمونتن 200 قانون كله بتصنع حيوم زلو دما 300 كيلو 54 شحن 30 حمشتني أب زرزرات نايتن قرابة هجرات مس نردما أبنت بالسودان تدا جميرنا السودان قطرنا يستلخفو شدشت شحن شو 230 لو متراي وانا طبعا شو 24 ساعة دما 240 شمونتن 7 تحي زمان لو زحوي قلت شحن شو 270 شمونتن يوم زموت دما 410 قانون كله أب إثيوبيا مس نخيد إثيوبيا لو معلتي زل على قطري نايستلخفو كم رغبت يزرع يدلو صدما بإثيوبيا قلت شحن 915 سبات مستحيزم زلو لو متراي كل 245 سبات بزحمة مزدرقي فمالو قطرنا يزموت دما 4 شوعات تاني بزيح زلو ناي جيبوتي مسنر دما قطرنا جيبوتي 4 شحن 440 حدنيو لو معلتي مالتها وش 4 ساعات 4 سبات تلقي فهم زموت 30 شمونتن يوم زحاوي دما شحن شوعات 230 يوم كم كال أبز وانزي كم مزاربون كوين زغني قداي أب سعودية قطر موساقي مالتي نايز تلفو 210 شحن 940 كلتن بس يحلو نايز حوي قطرجن أزي العلي شام 8 حالن شحن 10 شعات تنيم حالتيو فلذي تي هزاوي تبطاب نزي مثل جربوا جن كاز حسكايو زينات نتليو نبغى نسكر هريت بغني لسليمان كم زفلت زعلم كاب تحساس جميرة تحكوني تصنيحها ببجزيو مع بالتات كرر تصنيحو كم ودما استفلا هاجرات نتي زوجو حقتات كفوا قصات تصنيحين تقونا جن لومي زوعل شفان زينة سقاتي دوب كوريا حبرة أوروبا كلن أب سقات كم زلوا يقلص أو إلى دوب كوريا أمنت زوجاتو حقتات قرب كتزل أمز جمرت اتوقصري بتاعت في ملكة سلز وسخة نتي أقدما زخررتو حقتات داقم كم تصنعوا يا لو من تقلص وعيلا مخنياتو خا تي حزبي محبراو مرحاق ويدما اكلو مرحاق بزبل مقدي استفلالي نغرات كتزل فتينا نيرا لو مجن ما استفلالي حزباو مسالطيات كون نايليت منقصاص سبورت موزيم ሃይማኖታዊ ትካላትን ካልእ መንቀሳቀሳትን ደው ከም ተብል ገሊጽ ኣላ ሕብረት ኣውሮጳውን ብመገዲ ሓላፊት ጥዕና ናይቲ ሕብረት ሃገራት ኣዝ ጉዳይ ጌና ስለ ዘሎ ሸለል ከይብላ ኣጽኒዕን ክትላ ገሊጽ ሎ ማለት እዩ ሎሚ ኣብ ስጋት ያውዕል ዓለም ምክንያቱ ትዝመጽእ ካልኣይ ማዕበል ንኹለን ስለ ዝትንክፍ طبعا كم تقدم بينا نقول تصنعنا قطري نايتهم بصنوع حميمة مالو زبالو هوسبيتال زركبو أبنت بقطري أقدم بينا نتقسم صحيحنا قطر دماني تم بصنوع حميمة زبالو 54 شحن 30 حمشتنيم كلتا 100 تيم أبزيهم بصنوع حميمة زلو بتفل عليه حجرات بزستجبر دهساس أب مبزحتهم كم حمام استرأي مالت كاب 4 سبات 3 بسونكو زموتو زي مرقع ناي دم بلاد كلوتين زبال نسو يقاتم تصنيحو
ዝተገበረ ምርመራ ኣብ መወዳእታ ግን ሓደ ኣውስትራልያዊ ክኢላ ማለት ተመራማሪ ንምርጋእ ደም ዝከላኸል መድሃኒት እቲ ቀዳማይ ዙርያ ተፈቲኑ ኣብቲ ካልኣይ ዙርያ ፈተነ ተኻይዱ ድሓን ውፅኢት ተረኺበሎ ስለዚ ቁፅሪ ናይ ሞት ንምንካይ ክሳብቲ ክታበት ዝርከብ ወይ እውን መድሃኒት ዝርከብ ቁፅሪ ናይ ዝሞቱ ንምንካይ እቲ እንኮ ፍታሕ እዚ ኣብ ሕሙማት ዝረአይ ዘሎ ምርጋእ ናይ ደም ንዑን ምክልኻል መድሃኒት እውን ከም ዝተፈተነ ዝብል ሓበሬታ እውን ሎም መዓልቲ ክጋዋሕ ውዒሉ ማለት እዩ መጠን ናይቲ ቁጠባዊ ሃስያ ብዓብዪ ድማ ማሕበራውን ባህላውን ፀገማት ናይዚ ሕማም እዚ ኣኸቲልዎ ዘሎ ኣእምራዊ ጥዕና እውን ተዛዓበየ ጉዳይ ምዃኑ እዩ ናይ ሎሚ ርእስቲ ውዒሉ ዝተፈላለዩ ሰባት ድሕሪ እዚ ሕማም እዚ እቲ ቀንዲ ቀታሊኦም ዝነበረ ኣእምራዊ ጥዕና እዩ ዝበሃል ወይ እቲ ፍርሒ ዘኸተሎ ነገራት እዩ ነይሩ ሎሚ ፍሉይ ካብ ዝገበሮ ኣርእስቲ ግን ኣብ ባንግላዴሽ ዝተረኣየ እዩ ፖሊስ ባንግላዴሽ ዳርጋ 688 ዝኾኑ ሰባት ፖዚቲቭ ተባሂሎም ሎሚ ዝተገብረ ምርመራ እዞም ሰባት እዚኦም ነቲ ሕማም ካብ ዝላባዓት ሒዞም ኣብ ዝተፈላለየ ንጥፈታት ክዋስኡ ፀኒሖም ህዝቢ ክረድኡ ፀኒሖም ሕግታት ከፅንዑ ፀኒሖም ብዘይክኡ ድማ ኣብቲ ጥዕናዊ ኣገልግሎት ተሳቲፎም እዮም እዞም 200,000 ኣቢሎም ዝበፅሑ ግን በዞም 688 ኣቢሎም ዝተለኽፉ 21 ሰባት ስለ ዝሞተዎም ናይ ኣእምሮ ፀቕጢ ፈጢሩሎም ነዚ ንምፍዋስ ድማ ሎሚ ኩሎም ማለት እዩ መኮንናት ናይ ዮጋ ስፖርታዊ ንጥፈታት ከካይዱ ውዒሎም ብዘይካዚ ዝተፈላለዩ መፅናዕቲ ብዊልያምስ ብፍላይ ድማ ኣብ ቤት ፀኒሖም ዝነበሮም ቁጠባ ከይህሰ ኢሎም ዝፈርሑ እሞ ጥዕናዊ ፀገም ዘኸትሎ ዘሎ ብሕጂ ዓብ ምዃኑ እዩ ዝጠቅስ ጽቡቕ እቲ ካልእ ኣብ ቻይና ሎሚ ዝወዓለ ዜና ቻይና ከም ፈለማ በዚ ሕማም እዚ ዝተረኽበላ ምዃና ኣብዚ እዋን እዚ ኣብ መበል 18 ደረጃ እያ ትርከብ ምስተን ሃገራት ክትረኣይ ኮላ ቁፅሪ ናቶም ዝተለኺፎም ዘለዉ 83,064 እዩ ካብቶም ተሓወዩ ድማ 78 እዮም ስለዚ እቶም ዝሞቱ ድማ 4,600 እዮም ኣዝዩ ቁፅሪ ክትሪኦም ኮለኻ ዝሓወዩ ኣዝዩ ልዑል እዩ ካልእ ግን ሎሚ ዝወዓለ ዜና ኣብ ቤጂንግ ሓድሽ መልከፍቲ ተረኺቡ 7 ሰባት ድማ ምዝ ቫይረስ ከም ዘለዉ ተራእዮም እቲ ዝዓበየ ሸቕላ ኮይኑ ዝወዓለ እዩ ኣብ ቻይና ምክንያቱ ሓደ ካብቶም 7 ሰባት ዝኾነ ናይ መገሻ ታሪክ ዘይነበሮ ሓሚሙ ናብ ሕክምና ምስ ከደ ምርመራ ምስ ተገብረሉ እቲ ቫይረስ ስለ ዝተረኽቦ ንሱን ቤተሰቡን ጎረባብቱን እቲ እሱ ዝነበረሉ ከባቢ እውን ፅኑዕ ሓለዋ ይግበረሉ ከም ዘሎ ሎሚ ካብ ቤጂንግ ዝተቃልሐ ዜና እውን ሓቢሩ ኣሎ ማለት እዩ ኣብ ርእሲኣ ክድርበልካ ስሌማን ናይ ቤጂንግ ካብ ተላዕለ ቤጂንግ ሎሚ ኣብ ልዕሊ ማሕበራዊ ሚድያ ትዊተር ከቢድ መጠንቀቕታ መሓላሊፉ ኣሎ እዚ ንስም ቻይና ዝብልል ወይ ዝድውን ፀለመ ይኹን ጉጉይ ሓበሬታ ንህዝቢ ዓለም ምቅላሕ ንቻይና ጥራሕ ዘይኮነ ንኻልኦት እውን ዝንቡዕ ሓበሬታ ብምሃብ ከጋጊ ይኽእል እዩ ስለዚ ደው ከብል ኣጠንቂቑ ኣሎ ከም ዝፍለጥ ኣብ ምድሪ ቻይና ትዊተር ዝበሃል ኣገልግሎት ማሕበራዊ ሚድያ ኣይግልገልኒ እዚ ከም ዝኣመሰለ ውሳኔ ዘኽይድ ዘሎ እቲ ኣተሓሳስባ ወይ ድማ ነቐፌታዊ ኣተሓሳስባ ኣብ ውሽጢ መስመራት ዝርከብ ሕንፃፅ ኣስተቢልካ ጠቓምን ጎዳእን ፖለቲካዊ ፀግዕን ረብሓታትን ዘለዎ ነገራት ኣመዛዚንካ ንምርኣይን ንምጥቃምን ድማ ኣዝዩ ሓጋዚ ምዃኑ ይፍለጥ ጽቡቕ እቲ ካልእ ኮሮና ዝበዝሐ ናቱ ሕማቕ እዩ ገለ ጽቡቕ ነገሩ ግን ንኣብነት ኣብዚ እዋን እዚ ኣብ ሙሉእ ዓለም ዘሎ ሰብ ምንቅስቓስ ናይ ተሽከርከርቲ ስለ ዘየለት ብስራሕ ዝግደድ ሰብ ብእግሩ እዩ ካብ ስርሑ ንገዝኡ ካብ ገዝኡ ንስርሑ ዝንቀሳቐስ ሎሚ ሓደ ቤልጅማዊ ዝሓበሮ ክኢላ ናይ ኣይቲ እዩ ንስርሑ ክኸይድን ካብ ስርሑ ክምለስን ከሎ እዚ ኣብ ኣዳል ዝተባሃለ ቤልጅማዊ ኣብ ውሽጢ 3 ወርሒ ካብ ገዝኡ ንስርሑ እናተመላለሰ በቲ ኣብ ሞባይላት ዘሎ ኣፕሊኬሽናት ገይሩ እዩ ዓቂንዎ ኣብ ውሽጢ 3 ወርሒ 1500 ኪሎሜትር ብእግሩ ከም ዝተጓዓዘ ሓቢሩ ኣሎ ስለዚ እቲ ካብ ገዛ ንስራሕ ካብ ስራሕ ንገዛ ንኻልእ ጉዳያት ኢልና ብእግርና ንገብሮ ምንቅስቓስ እውን ንጥዕናና ኣገዳሲ ስለ ዝኾነ እቲ ማሕበራዊ ምፍንታት ኣብ ግምት እቲኻ ዝግበር ዘሎ ምንቅስቓስ ንጥዕና እውን ሓጋዚ እዩ ምክንያቱ ደቂ ሰባት ብፍጥረትና ኮፍ ክንብል ኣይኮንና እንተፈጢርና ክንቀሳቐስ ስለ ዝኾነ ዝተገብሮ ምንቅስቓስ ግን መኪና ብኻልእ ተሽከርከርቲ ንጥዕና ሃስያ ፀኒሕዎ እዩ ስለዚ ከም ሓደ ብልጫ እውን ከም ዜና ቀሪቡ ማለት እዩ ዜና ዝገብሮ ግን 1500 ኪሎሜትር ብእግሩ መጓዓዝ እዩ ኣብ ሓፂር ግዜ ምዃኑ እንደገና ከዓ ብዘይስሩዕ
ካልእ ምዚ ተኣሳሲሩ ሎሚ ካብ ዝተቃልሐ ፍኹስ ዝበለ ዜና በዓልቲ ቤት ፕሬዚደንት ዩክሬን ሎሚ ኣብ ዝገበረቶ መርመራ ኣብቲ ቫይረስ ተለኺፋ ፀኒሓላ እዛ ወይዘሮ እዚኣ ሎሚ ጥዕና ኣብ ድሓን ኩነታት ይርከብ እንተኾነ ግን ነብሳ ገሊላ ኣብ ቤታ ከም ዘላ እዩ ማሕበራዊ ሚድያ ከቃልሕ ውዒሉ ብዘይካዚ ሎሚ ኣብ ዝወፀ ሓበሬታ ሃገራት ማእከላይ ምብራቕ ኣብ ቁጠብአን ኣፅኒዕንኦ ዘለዋ ወይ ድማ ከሲሮንኦ ዘለዋ ብዝሓፀረ ግዜ እንተዘይተኪእኖ ዝመፅእ ዓመታት ኣብ ከቢድ ቅልውላው ከም ዝኣተዋ እዩ ተጠቂሱ እቲ ኮሚሽን እንታይ እዩ ዝብል ኣብ ዝሓለፈ ኣዋርሕ ብዘካየዶ መፅናዕቲ ከባቢ 42 ቢልዮን ዶላር ክሳር ኣጋጢሙ እዚ ድማ ብምንፅፃር ካብ ጥሪ ክሳብ መጋቢት ዝነበረ ናይ 420 ቢልዮን መንቀሳቐስ ገንዘብ ደው ስለ ዝበለ 8 ሚእታዊት ከሲረን ኣለዋ እዚ እንታይ ዘርእየካ ቁጠባዊ ሃስያ ኣለዎ ኩሉ ነገራት ሃስያ ኣለዎ ነዚ ግን ዘነፅር እንታይ ደሎ ምናልባት እንተጠቐስናዮ ፅቡቕ ምዘለና ግዜ ንፃር እቲ ሃስኡ ይዓብሎ እቲ ጥንቃቄ ድማ ናብ ውልቀ ሰብ ወሪዱ እንተዘይተፈዊሱ እቲ ሓደጋ መመሊሱ ክዓቢ እዩ ፅቡቕ እቲ ካልእ ጉዳይ ኣብ ግብፂ እዩ እቲ ቁፅሪ ናይ ዝሞቱ ቁርብ ሓፍ ብምባሉ ሎሙን ከም መዛረቢ ዜና ኮይኑ ውዒሉ እዩ ምክንያቱ ኣብ ግብፂ ዝተለኽፎ ቁፅሪ ግብፂ መበል 30 እያ ትርከብ ዘላ ብደረጃ ዓለም ክትረኣይ እንከላ እቲ ቁፅሪ ናይ ዝተለኽፉ 39726 እዩ ናይ ዝሞቱ ቁፅሪ ግን 1377 በፂሑ ኣሎ ካብዚኦም እቶም ዝሓወዩ ቁፅሪ ከዓ 10691 ምዃኖም እዚ እውን ከም ሓደ መዛረቢ ዜና ኮይኑ ውዒሉ ኣሎ ስለዚ ተስፋለም ገብረስላሴ ጫረ ግዜና ኣኺሉ ስለ ዘሎ በዚ ክንውዲእና የመስግነካ ይቀኒልና ዝኸበርኩም ተኸታተልቲ መደብና ዓለምናን ኮሮናን ከመይ ውዒለን ዝብል ትሕዝቶ ኣብ ዝሳሲምና ኣለና ምስ ተረፉ መደባት ኤርቲቭ ንሓድከኩም ብረኹም ምሸት